ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኣኺሉ ንሎሚ ረቡዕ 14 ጥሪ ዝተዳለወ ዜናታት ውሽጢ ሃገርን ወጻእን ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም እስቲፋኖስ ግርማይ። ብቐንዲ ኣርእስተ ዜና ፍልም። ኤርትራውያን ማሕበረ ኮማት ኣብ ሕቡራት ኢማራት ዓረብ ዓመታዊ ፈስቲቫሎም ኣብ ዱባይ ኣካይዶም። ምምሕዳር ዞባ ማእከል ንዕዙዝ ተሳትፎ ሓይልታት ምክልኻል ኣብ ህንጸት ዲጋታት ሞጊሱ። ኣብ ዓዲ ቀይሕ ብዕዙዝ ተሳትፎ ህዝቢ ዝተፈላለየ መደባት ልምዓት ከም ዝተሰላሰለ ተገሊጹ። ፈረንሳ ዝመጽእ 6 ለካቲት ኣብ ደሴት ግሪንላንድ ቤት ጽሕፈት ቆንስል ክትከፍት ምዃና ኣፍሊጣ። ጸሓፊ ግምጃ ኣሜሪካ ዓመታዊ ካብ 5 ክሳብ 10 ሚእታዊት ካብ ባጀት ሃገሩ ከም ዝዝመትን ከም ዝጠፋፋእን ገሊጹ። መጠን ንግዳዊ ምልውዋጥ ህዝባዊት ሪፓብሊክ ቻይና ኣብ 2025 ዕቤት ከም ዘርኣየ ስታስቲካዊ ጸብጻባት ሓቢሮም። ዝርዝር ዜና። ኤርትራውያን ማሕበረ ኮማት ኣብ ኢማራት ኣብ ዝሓለፈ ቀዳመ ሰንበት ዓመታዊ ፌስቲቫሎም ኣካይዶም። ካብቲ ቦታ ዝበጽሓና ሓበሬታ ብመልክዕ ጸብጻብ ተወሃሂዱ ኣሎ፣ ስዒቡ ክቐርብ እዩ። ኤርትራውያን ማሕበረ ኮማት ኣብ ሕቡራት ኢማራት ዓረብ መስመርና ድርዕና ብዝብል ቴማ ካብ 9 ክሳብ 11 ጥሪ ዓመታዊ ፌስቲቫሎም ኣብ ዱባይ ኣካይዶም። እቲ ብሓላፊ ቤት ጽሕፈት ጠቕላሊ ቆንስል ኤርትራ ኣብ ዱባይን ሰሜን ኢማራትን ኣቶ መሓመድ ማሕሙድ ሰሊም፣ ከምኡውን ብሓላፊ ህዝባውን ኮማውን ጉዳያት ኣብ ሕቡራት ኢማራት ዓረብ ኣቶ ተስፉ ገብረትንሳኤን ዝተኸፍተ ፌስቲቫል፣ ብውዕዉዕ መሰናድኦታትን ዕዙዝ ተሳትፎ ዜጋታትን ደሚቑ ምንባሩ ካብቲ ቦታ ዝበጽሓና ሓበሬታ ኣረዲኡ። ኣቦ ወንበር ማሕበረ ኮም ኤርትራውያን ኣብ ዱባይን ሰሜን ኢማራትን ኣቶ ዑመር ማሕሙድ ኣብ ዘስምዖ ቃል፣ ፌስቲቫል መርኣያ ስጡም ሃገራዊ ሓድነትን ጥምረት ማሕበረ ኮማትን ከም ዝኾነ ብምግላጽ፣ ተሳትፎ ዜጋታት ክዓዝዝ ጸዊዑ። ኣቦ ወንበር ማሕበረ ኮም ኤርትራውያን ነበርቲ ኣቡዳቢ ኣቶ ኣልኣሚን ዓሊ ብወገኑ፣ ነቲ ጽምብል ንምድማቕ ኣበርክቶ ንዝገበሩ ኣካላት ብምምስጋን፣ ዜጋታት ብሓፈሻ፣ ስድራ ቤታት ድማ ብፍላይ ንዕላማታት ፌስቲቫል ተገንዚቦም ብዕቱብ ክሰርሕሉ ተላብዮም። እቲ ንሰለስተ ተኸታተልቲ መዓልታት ዝተኻየደ ዓመታዊ ሃገራዊ ምትእኽኻብ፣ ንታሪኽ ብረታዊ ቃልሲ፣ ሃገራዊ ልምዓታዊ መደባት፣ ባህልን መነባብሮን ሕብረተሰብ ኤርትራ፣ ቱሪዝማውን ቅርሳውን ጸጋታት፣ ከምኡውን ንንጥፈታት ማሕበረ ኮማት ኤርትራውያን ነበርቲ ሕቡራት ኢማራት ዓረብ ዘንጸባርቕ ስእላውን ንዋታውን ምርኢት ዘጠቓለለ እዩ ነይሩ። ብዘይካዚ፣ ዝተፈላለየ ባህላውን ስፖርታውን ንጥፈታት እውን ቀሪቡ ነይሩ። ናብ ካብ ዞባ ማእከል ዝመዘና ዜናዊ ጸብጻብ ምስ ንሰግር ድማ፣ ሓይልታት ምክልኻል ኤርትራ ብደረጃ ሃገር ውጽኢታዊ ልምዓት ንጥፈታት ይዓሙ ከም ዘለዉ ዝፍለጥ እዩ። ኣብ ዞባ ማእከል ዝካየድ ዘሎ ህንጸት ከዘንቲ ማያት ድማ መርኣያ ናይቲ ዕዙዝ ተሳትፎ እዩ። ወኪል ኤሪና ዮናታን ዕብዮ ብዛዕባ እዚ ዘዳለዎ ዜናዊ ጸብጻብ ኣሎ፣ ሚካኤል ሓድጉ ከቕርቦ እዩ። ኣብ ዞባ ማእከል ኣብ 2025 ቅድሚኡን ዝተሰርሓ ከዘንቲ ማይ ብዕዙዝ ተሳትፎ ሓይልታት ምክልኻል ከም ተሃንጻ ሓላፊ ጨንፈር ሕርሻዊ ትሕተ ቅርጺ ኢንጂነር ኣብርሃም ዳንኤል ገሊጹ። ኣብቲ ዞባ ብድምር ልዕሊ 69 ሚልዮን ሜትሮ ኩቦ ናይ ምውህላል ዓቕሚ ዘለወን 89 ዲጋታትን 45 ራህያታትን ከም ዘለዋ፣ ካብዚአን 12 ዲጋታት ንመዓላ ስተ ማይ፣ 77 ዲጋታት ንልምዓት መስኖ፣ 45 ራህያታት ድማ ንጥሪትን ዘቤታዊ ኣገልግሎትን ከም ዝውዕላ ብምብራህ፣ ዓድታት ግቡእ ምሕደራ ጸጋታት ማይን ምንጭታቱን ክኽተላ ተማሕጺኖም። ህንጸት ዲጋታት ዱርፎ፣ ዓረበ ረቡዕ፣ ሸቆት፣ ጉልዕን ሽንጅብልቑን ኣብ 2025 ካብ ዝተተግበረ መደባት ምዃኑን ልዕሊ 31 ሚልዮን ናቕፋ ከም ዝወደአን ብምጥቃስ፣ ምዝዛም ዲጋ ዓዲ ሓወሻ፣ ከምኡ እውን ምህናጽ ሓደስቲ ከዘንቲ ማያት ኣብ ዓዲ ቢደል፣ ጣዕረሺ፣ ዓዲ ዘማትን ዝግብን ኣብ 2026 ብቐዳምነት ካብ ዝትግበር መደባት ከም ዝኾነ ሓቢሮም። እተን ዲጋታት ኣብ ርእሲ እቲ ምንጪ ስተ ማይ ሰብን ጥሪትን ናይ ምውሓስ ዕላማ፣ ልምዓት ጀራዲን ኣብ ምድንፋዕ እውን ልዑል ኣበርክቶ ከም ዝህልወን ብተወሳኺ ኣገንዚቦም። ዓበይቲ ቅራራት ንምፍዋስ ብዝወጸ መደብ ኣብ ዝሓለፈ ዓመት ኣብ 10 ዓድታት ንኡስ ዞባ ሰረጀቓ 70 ከትርታት ብመንደቕ፣ ኣብ ዱርፎ ድማ ኣርባዕተ ዓበይቲ ናይ መንደቕን ኣርባዕተ ናይ ጋብዮን ከትርታት ከም ተሃንጸ ኢንጂነር ኣብርሃም ሓቢሩ። ኣብ መወዳእታ እተን ከዘንቲ ማይ ንዝነውሐ ግዜ ከገልግላ ምእንቲ ማይ ኩዖታተን ምፍዋስ ዓድታት ብዕቱብ ክሰርሓ ኣዘኻኺሩ። ኣብ ዞባ ማእከል ብመስኖን ደገፍ መስኖን ቀጻልነት ዘለዎ ሕርሻዊ ልምዓት ንምክያድ ብዝተኻየደ ጻዕሪ ኣብ ፈለማ ዓመታት ናጽነት 232 ሄክታር ዝነበረ ብመስኖ ዝለምዕ መሬት ኣብዚ እዋን እዚ ናብ 2000 ሄክታር ክብ ከም ዝበለ ሰነዳት ምምሕዳር እቲ ዞባ የነጽር። ኣብ ንኡስ ዞባ ዓዲ ቀይሕ ብተሳትፎ ህዝቢ ብቐንዱ ኣብ ምዕቃብ ማይን ሓመድን ምስራሕ ተወሳኺ ክፍልታት ትምህርቲ፣ ምጽጋን ናይ ሓመድ ጽርግያታት፣ ከምኡውን ምግራብን ምሕጋዝ ስድራ ስውኣትን ዘጠቓልል ዝተፈላለየ መደባት ልምዓት ከም ዝተተግበረ ተገሊጹ። ብ13 ጥሪ ኣብ ዝተኻየደ ኣመሓደርቲ 21 ምምሕዳራት ከባቢ፣ ሓለፍቲ ጨናፍር ሚኒስትሪታት፣ ወከልቲ ህዝብን ካልኦት ኣካላትን ኣብ ዝተረኽብሉ ኣኼባ፣ ኣካየዲ ስራሕ እቲ ንኡስ ዞባ ኣቶ ኪሮስ ገብረማርያም ብድምር 789 ሜትሮ ኩቦ ከትርን ልዕሊ 66 ኪሎ ሜተር ዛላታትን ከም ዝተሰርሐ፣ ልዕሊ 40 ኪሎ ሜተር ናይ ሓመድ ጽርግያታት ድማ ከም ዝተጸገነ ኣብሪሆም። ብዘይካዚ ልዕሊ 2 ሚልዮን ናቕፋ ዝግመት ደገፍ ብንዋትን ገንዘብን ንምዕባለ ኣብያተ ትምህርቲ ክብርከት እንከሎ፣ ን44 ስድራ ስውኣት ናይ መኼዳን ማሕረስን ደገፍ፣ ን123 ስድራ ስውኣት ድማ ገንዘባዊ ደገፍ ከም ዝተገብረ ሓቢሮም። ኣብ መወዳእታ ኣቶ ኪሮስ መስርሕ ምዝርጋሕ መስመር ማይ ካብ ሩባቡር ናብ ማእለውያ፣ መስርሕ ዒላ ኣብ ዓዲ ደጂ፣ ከምኡ እውን ምዝርጋሕ መስመር ኤሌክትሪክ ካብ ዓዲ ቀይሕ ናብ ዓድታት ኣብ ዝሓለፈ ዓመት ተወጢኑ ዝነበረን ዘይተዛዘመን መደባት ከም ዝኾነ ገሊጾም። ኣዛዚ መደበር ፖሊስ ዓዲ ቀይሕ ካፒተን ኪዳነ ፍትዊ ብወገኑ፣ ተርእዮ በደላትን ገበናትን ምስ ናይ 2024 ክወዳደር እንከሎ፣ ገበናት ብ11.6 ሚእታዊት ክውስኽ እንከሎ፣ በደላት ብ4 ሚእታዊት ከም ዝጎደለ ኣፍሊጡ። ኣብ መወዳእታ፣ ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ፣ ንተራን ኣበርክቶን ህዝቢ ኣብ ትግባረ መደባት ብምምስጋን፣ ኣብዚ ሒዝናዮ ዘለና ዓመት እውን ብዝበለጸ ከም ዝቕጽል ጽኑዕ እምነቱ ገሊጹ። ኣብ ንኡስ ዞባ ዓዲ ቀይሕ ካብ 21 ምምሕዳራት ከባብን 109 ዓድታትን ዝነብር ልዕሊ 68,000 ህዝቢ ኣሎ። ውዳበ ሲቪል ሰራሕተኛታት ህግደፍ ዞባ ማእከል ብ14 ጥሪ ኣብ ዝገበሮ ኣኼባ፣ ትግባረ ውጥን ስራሕ 2025 ብምግምጋም መደባት 2026 ሓንጺጾም። ሓላፊ ፖለቲካዊ ጉዳያት ህግደፍ ዞባ ማእከል ኣቶ እዮብ ኣርኣያ፣ ኣብ 2025 ዝተሰላሰለ ንጥፈታት ብመንጽር ዝነበረ ውጥንን ዝተረኽበ ውጽኢትን መብርሂ ድሕሪ ምሃብ፣ ኣብዚ ዓመት እዚ ነቲ ዘይተጻፈፈ ቀዳምነት ብምሃብ ብኣተኩሮ ክስራሕ ኣዘኻኺሮም። ኣቶ እዮብ ኣስዒቡ፣ ተወጢኑ ዘሎ መደባት ብኣድማዕነት ንኽትግበር፣ ሓለፍቲ ጨናፍር ብመሰረት ብዝሒ ኣባላቶም ንጡፍ ተሳትፎ ክህልዎም ተላብዮም። ተሳተፍቲ ብወገኖም፣ ብውህደት ሰራሕተኛታትን ተምሃሮን ንስድራ ስውኣት ዝግበር ሓገዛት ቀጻልነት ክህልዎም፣ ንዝተዓደለ መሬት ጤሳ መስርሒ ፍቓድ ክወሃብ ዝብልን ካልእን ርእይቶታት ኣቕሪቦም። ሓላፊ ውድባዊ ጉዳያት ህግደፍ ኣቶ ዩሱፍ ሳይቕ ኣብ ዝሃቦ መዛዘሚ ቃል፣ ኣብ 2025 ንዝተተግበረ መደባትን ተራ ኣባላትን ብምምጓስ፣ ን2026 ተወጢኑ ዘሎ መደባት ብዝበረኸ ተሳትፎን ብቕዓትን ክትግብሩ ኣካየድቲ ኣካላት መሪሕ ተራ ክጻወቱ ኣዘኻኺሮም። ዝኸበርኩም ተዓዘብትና፣ ዝስዕብ ዜና ሃገራት ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ፈረንሳ ዝመጽእ 6 ለካቲት ኣብ ደሴት ግሪንላንድ ቤት ጽሕፈት ቆንስል ክትከፍት ምዃና ሚኒስተር ጉዳያት ወጻኢ እታ ሃገር ዞን ናኤል ባሮት ኣፍሊጦም። እቲ ሚኒስተር ሎሚ 14 ጥሪ ኣብ ዝሃቦ መግለጺ፣ እቲ ዕላማ ህላወ ሃገሩ ኣብቲ ስትራተጂካዊ ኣገዳስነት ዘለዎ ዞባ ኣርክቲክ ንምርግጋጽን ንልኡላውነት ናይታ ደሴት ንምድጋፍን ከም ዝኾነ ኣፍሊጦም። በዚ ድማ ፈረንሳ ሓንቲ ካብተን ኣብ ደሴት ግሪንላንድ ቀዋሚ ዲፕሎማስያዊ ህላወ ዘለወን ውሑዳት ሃገራት ክትከውን እያ። እዚ ከምዚ ኢሉ እንከሎ፣ ሚኒስተር ጉዳያት ወጻኢ ፈረንሳ፣ ኣሜሪካ ነታ ርእሰ ምምሕዳር ዘለዋ ደሴት ግሪንላንድ ብምጽላም ንምውናና ተካይዶ ዘላ ምንቅስቓሳት ደው ከተብሎ ጸዊዑ። ደሴት ግሪንላንድ ንመሸጣ ከም ዘይትወርድ ብሓይሊ ንምውናና ዝግበር ፈተነታትን ምፍርራሕን ድማ ንረብሓታት ኪዳን ሰሜን ኣትላንቲክ ኔቶ ዝጻረር ምዃኑ እቲ ሚኒስተር ብተወሳኺ ሓቢሮም። ሓያሎ ሃገራት ኤውሮጳ ፕሬዚደንት ዶናልድ ትራምፕ ንርእሰ ምምሕዳር ደሴት ግሪንላንድ ኣብ ትሕቲ ግዝኣት ኣሜሪካ ክትኣቱ ዝገብሮ ዘሎ ምንቅስቓሳት ይቃወምኦ ከም ዘለዋ ዝፍለጥ እዩ። ፕሬዚደንት ዶናልድ ትራምፕ ኣሜሪካ ንደሴት ግሪንላንድ ንጸጥታውን ናይ ምክልኻልን ረብሓታታ ከም እትደልያን ኣብ ልዕሊኣ ሓይሊ ክትጥቀም ከም እትኽእልን እዩ ዝእምት ዘሎ። ጸሓፊ ግምጃ ኣሜሪካ ስኮት ቤሰንት ዓመታዊ ካብ 5 ክሳብ 10 ሚእታዊት ካብ ባጀት ሃገሩ ከም ዝዝመትን ከም ዝጠፋፍኣን ምስ ጋዜጣ ኒውዮርክ ፖስት ኣብ ዘካየዶ ቃለ መሕተት ገሊጾም። ዓመታዊ ካብ ባጀት ኣሜሪካ ክሳብ 600 ቢልዮን ዶላር ብብኽነት፣ ምትታልን ዘይግቡእ ኣጠቓቕማን ከም ዝጠፍእ ካብ ቤት ጽሕፈት ተሓታትነት መንግስቲ ዝተረኽበ መረዳእታ ብምጥቃስ ኣነጺሮም። ብኽነት ብምውጋድን ዝተዘምተ ገንዘብ ምምላስን ነቲ ፕሬዚደንት ትራምፕ ኣብ ባጀት ምክልኻል 500 ቢልዮን ዶላር ወሰኽ ክግበር ዘቕረቦ ሕቶ ብዘይተወሳኺ ዕዳን ወሰኽ ግብርን ንምምዋል ከም ዝከኣል ሚኒስተር ስኮት ቤሰንት ሓቢሮም። ብተወሳኺ ቤት ጽሕፈት ግምጃ ኣሜሪካ ምስ ካልኦት ኣካላት መንግስቲ ብምትሕብባር ነቲ ዝተዘምተ ገንዘብ ንምጽራይን ንምምላስን ካብ 2026 ጀሚሩ ዝተፈላለየ ተበግሶታትን ስጉምትታትን ይወስድ ከም ዘሎ ገሊጾም። ኣብዚ እዋን እዚ ሃገራዊ ዕዳ ኣሜሪካ ልዕሊ 36 ትሪልዮን ዶላር ከም ዝበጽሐ እዮም ጸብጻባት ቤት ጽሕፈት ግምጃ እታ ሃገር ዝሕብሩ። እቲ ዕዳ ክሳብ 2030 ኣብ ዘሎ ግዜ ናብ ልዕሊ 54 ትሪልዮን ዶላር ክብ ክብል ከም ዝኽእል ክኢላታት ቁጠባ ኣሜሪካ ከጠንቅቑ ጸኒሖም ኣለዉ። መጠን ንግዳዊ ምልውዋጥ ህዝባዊት ሪፓብሊክ ቻይና ኣብ 2025 ዕቤት ከም ዘርኣየ ስታስቲካዊ ጸብጻባት ሓቢሮም። ኣብ ዝሓለፈ ዓመት ህዝባዊት ሪፓብሊክ ቻይና ኣስታት 6.5 ትሪልዮን ዶላር ዝግመት ንግዳዊ ምልውዋጥ ከም ዘካየደ ዝጠቐሱ እቶም ጸብጻባት፣ መጠን ሰደድ ብ6.1 ሚእታዊት ክብ ብምባል 3.7 ትሪልዮን ዶላር ከም ዝበጽሐ የረድኦም። ህዝባዊት ሪፓብሊክ ቻይና ኣብ 2025 ክብረ ወሰን ዝሓዘ 1.2 ትሪልዮን ዶላር ንግዳዊ ትርፊ ከም ዝረኸበት እቶም ጸብጻባት ብተወሳኺ ገሊጾም። በዚ ድማ እታ ሃገር ካብ 2017 ጀሚራ ንታሽዓይ ተኸታታሊ ዓመት ዝዓበየ ንግዳዊ ምልውዋጥ ከም ዘካየደት ተባሂላ ኣብ ቅድሚት ክትስራዕ በቒዓ ኣላ። እቲ ንግዳዊ ገስጋስ ቁጠባ ህዝባዊት ሪፓብሊክ ቻይና ኣብ ቀረባ መጻኢ ንቁጠባ ኣሜሪካ በሊጹ ኣብ ቅድሚት ከም ዝስራዕ ዘእንፍት ምዃኑ ክኢላታት ይእምቱ። ህዝባዊት ሪፓብሊክ ቻይና ኣብ ቁጠባ ጥራይ ዘይኮነ ኣብ ዲፕሎማስያዊ፣ ወተሃደራዊ፣ ቴክኖሎጂካውን ካልእን ጽላታት እውን ገስጋስ ተመዝግብ ከም ዘላ እዩ ዝግለጽ። ኣብ ሰሜናዊ ምብራቕ ታይላንድ ኣብ ኣገልግሎት ህንጻ እትውዕል ሰፍሳፊት ማለት ክሬን ኣብ ልዕሊ ምንቅስቓስ ዝነበረት ባቡር ብምውዳቓ ልዕሊ 30 ሰባት ከም ዝሞቱ ማዕከናት ዜና ኣቃሊሐን። እቲ ሓደጋ ሎሚ 14 ጥሪ ኣብ ከተማ ባንኮክ ንሰሜናዊ ምብራቕ 230 ኪሎ ሜትር ርሒቑ ኣብ ዝርከብ ኣውራጃ እዩ ኣጋጢሙ። በቲ ሓደጋ ህሱያት ዝርከብዎም ብውሕዱ 64 ሰባት ቆሲሎም ከም ዘለዉ ዝሓበሩ ሰብ መዚ ሲቪላዊ ድሕነት እታ ሃገር፣ ቁጽሪ ምዉታት ክዛይድ ከም ዝኽእል ኣሚቶም ኣለዉ። ሚኒስትሪ መጓዓዝያ ታይላንድ ኣብ ዘውጽኦ መግለጺ፣ ኣብታ ባቡር ሰራሕተኛታትን ተምሃሮን ዝርከብዎም 195 ተሳፈርቲ ከም ዝነበሩ ብምሕባር፣ ነቲ ሓደጋ ብዝምልከት መርመራ ክካየድ ኣዚዙ ኣሎ። ግዳያት ንምድሓን ዝካየድ ስርሒት ብሰንኪ ላሕኲ ኬሚካል ተቋሪጹ እኳ እንተነበረ፣ ጸኒሑ ግና ከም ዝጀመረ ተሓቢሩ። ኣሜሪካ ኣብ ኢራን ዘለዉ ዜጋታታ ጸጥታዊ ውሕስነቶም ንምርግጋጽ ብህጹጽ ክወጹ ትማሊ 13 ጥሪ ጸዊዓ። እዚ ዝግለጽ ዘሎ ፕሬዚደንት ዶናልድ ትራምፕ ኣብ ልዕሊ ኢራን ወተሃደራዊ ስጉምቲ ክወስድ ከም ዝኽእል ኣብ ዘጠንቅቐሉ ዘሎ እዋን እዩ። ኣሜሪካ ብተወሳኺ ካብ ኢራን ብቐጥታ ክወጹ ዘይክእሉ ዜጋታታ ውሑስ ኣብ ዝበሃል ከባቢታት ክዕቀቡ እውን ኣተሓሳሲባ ኣላ። ፕሬዚደንት ትራምፕ መንግስቲ ኢራን ኣብ ልዕሊ እቶም ናዕብን ዕግርግርን ዘካየዱ ዘለዉ ሰልፈኛታት ስጉምቲ ይወስድ ከም ዘሎ ብምጥቃስ፣ ሃገሩ ወተሃደራዊ ምላሽ ከም እትህበሉ ከጠንቅቕ ጸኒሑ ኣሎ። ነቲ ተኹታኺ ክብል ዝገለጾ መጠንቀቕታ ዝኾነነ መንግስቲ ኢራን፣ ተግባራዊ ምስ ዝኸውን ኣብ ማእከላይ ምብራቕ ንዝርከብ ወተሃደራዊ ዒላማታት ኣሜሪካ ከም እተጥቅዕ ኣፍሊጣ ኣላ። በዚ ድማ ምትፍናን ክልቲኤን ሃገራት ናብ ወተሃደራዊ ረጽሚ ክዓርግ ከም ዝኽእል ግምታት ኣሎ። ኤውሮጳዊ ሕብረት ልዕሊ 100,000 ቀዋሚ ሰራዊት ዘለዎ ሓበራዊ ኣሃዱ ከቕውም ሰብ መዚ ጸጥታን ምክልኻልን ናይቲ ሕብረት ጸዊዖም። እቲ ሰራዊት ኤውሮጳዊ ሕብረት ጽግዕተኛነት ኣሜሪካን ኪዳን ሰሜን ኣትላንቲክ ኔቶን ከወግድ ዝሕግዝ ምዃኑ እቶም ሰብ መዚ ኣብ ዝሓለፈ ሳልስቲ ኣብ ሽወደን ኣብ ዘካየድዎ ርክብ ገሊጾም። ኤውሮጳዊ ሕብረት ጸጥታ ንምውሓስ ዝሕግዝ ሓበራዊ ሰራዊት ከቕውም ጻውዒት ክቐርብ ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ ኣባላት ግና ክረዳድኣ ከም ዘይከኣላ ይሕብሩ። ኔቶን ኣሜሪካን ጸጥታ ኤውሮጳ ንምውሓስ ብዝብል ምኽንያት ዘካይድዎ ዘለዉ ወተሃደራዊ ንጥፈታት ነቲ ኣህጉር ኣብ ጸጥታውን ወተሃደራውን ጽግዕተኛነት ኣእትይዎ ከም ዘሎ ክኢላታት ይጠቕሱ። ኣሜሪካ ኣብ ኤውሮጳ ልዕሊ 100,000 ዝበጽሕ ሰራዊት ኣዋፊራ ከም ዘላ ዝፍለጥ ኮይኑ፣ እቲ ወፍሪ ንረብሓታታ ዘቐደመ ምዃኑ ተንተንቲ ይገልጹ። 2025 ን2024 2023 ተኸቲላ ሳልሰይቲ ዝወዓየት ዓመት ምንባራ ጸብጻባት ሜትሮሎጂ ሓቢሮም። ኣብ ዝሓለፈ ዓመት ብደረጃ ዓለም ልዕሊ 1.5 ዲግሪ ሴንቲግሬድ ወሰኽ ዋዒ ከም ዝተመዝገበ ዝገለጹ እቶም ጸብጻባት፣ እቲ ኣሃዝ ምስናድ መጠን ዋዒ ካብ ዝጅምር ንደሓር እቲ ዝለዓለ ምዃኑ ኣረዲኦም። እዚ ድማ ክሊማዊ ዋዒ ንምግታእ ዝካየድ ዘሎ ንጥፈታት ውጽኢት ይርከቦ ከም ዘየለ ዘነጽር ምዃኑ ክኢላታት ይጠቕሱ። ብደረጃ ክፍለ ዓለማት ክረአ እንከሎ፣ ኣብ ኤውሮጳን ኣውስትራልያን ዝለዓለ መጠን ዋዒ ከም ዝተመዝገበ ተፈሊጡ ኣሎ። ኣብቲ ከባቢታት ዝኽሰት ዘሎ ተደጋጋሚ ሓደጋታት ባርዕ ሳዕቤናት ናይቲ ተርእዮ ምዃኑ እዩ ዝግለጽ። ኣብ ዲሞክራሲያዊት ሪፓብሊክ ኮንጎ ዘጋጠመ ሓደጋ ዕልቕልቕን ምህማም መሬትን ሰብኣውን ንዋታውን ክሳራታት ኣውሪዱ። በቲ ኣብ ምብራቓዊ ክፋል እታ ሃገር ዘጋጠመ ተፈጥሮኣዊ ሓደጋ ልዕሊ 50 ሰባት ከም ዝሞቱ ዝሓበሩ ሰብ መዚ ስርሒት ምድሓን ህይወት ኮንጎ፣ ዓሰርተታት ደሃዮም ጠፊኡ ስለ ዘሎ ቁጽሪ ምዉታት ክውስኽ ከም ዝኽእል ኣሚቶም። ብዘይካዚ ብሰንኪ እቲ ሓደጋ ኣብ ልዕሊ መንበሪ ኣባይቲ ከቢድ ዕንወት ብምውራዱ ኣሽሓት ነበርቲ ከም ዝተመዛበሉ ክፍለጥ ተኻኢሉ ኣሎ። ብጸጥታዊ ቅልውላው ዝተመዛበሉ ወገናት በቲ ባህርያዊ ሓደጋ ሕልፊ ካልኦት ተሃስዮም ከም ዘለዉ ተገሊጹ ኣሎ። ዝኸበርኩም ተኸታተልትና፣ ዜና ንምዝዛም ቀንዲ ነጥብታቱ ክደግመልኩም። ኤርትራውያን ማሕበረ ኮማት ኣብ ሕቡራት ኢማራት ዓረብ ዓመታዊ ፌስቲቫሎም ኣብ ዱባይ ኣካይዶም። ምምሕዳር ዞባ ማእከል ንዕዙዝ ተሳትፎ ሓይልታት ምክልኻል ኣብ ህንጸት ዲጋታት ሞጊሱ። ኣብ ዓዲ ቀይሕ ብዕዙዝ ተሳትፎ ህዝቢ ዝተፈላለየ መደባት ልምዓት ከም ዝተሰላሰለ ተገሊጹ። ፈረንሳ ዝመጽእ 6 ለካቲት ኣብ ደሴት ግሪንላንድ ቤት ጽሕፈት ቆንስል ክትከፍት ምዃና ኣፍሊጣ። ጸሓፊ ግምጃ ኣሜሪካ ዓመታዊ ካብ 5 ክሳብ 10 ሚእታዊት ካብ ባጀት ሃገሩ ከም ዝዝመትን ከም ዝጠፋፋእን ገሊጹ። መጠን ንግዳዊ ምልውዋጥ ህዝባዊት ሪፓብሊክ ቻይና ኣብ 2025 ዕቤት ከም ዘየርኣየ ስታስቲካዊ ጸብጻባት ሓቢሮም። ዜና ተዛዚሙ ኣሎ። ምስ ተረፉ መደባትና ሓድገኩም። ብወገንና ብሩኽ ምሸት።